ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ድማ ሃንደበት ደበኽ ኢለ መጺአኩም ኣለኹ። ናይ ሎሚ መደብና ድማ ደብዳቤ ፍቕሪ እያ ክትከውን። እዛ ደብዳቤ ፍቕሪ እዚኣ ድማ ንብዙሓት ሰብ ሓዳር ክትውክለለይ ትኽእል ኢለ ጽሒፈያ። እዚ ኣፍቃሪ ኣብ ስደት እዩ ዘሎ። ካብ ሰበይቱን ደቁን ርሒቑ ብምረት ድማ ነዚ ቃላት ናብ በዓልቲ ቤቱ ሰዲድዎ ኣሎ። ሙሉእ ትሕዝቶ ከሰጋግረኩም እየ። ክቡራት ሰማዕቲ፣ ሰናይ ምክትታል ይግበረልኩም። ናብ ዝኸበርኪ ክብርቲ በዓልቲ ቤተይ፣ ከመይ ኣለኺ? ጸጋ ጥዕናኺ? ሃገርና ከመይ ኣሎ? ንፋሱ፣ ትንፋሱ፣ መንፈሱ ከመይ ኣሎ? ሎሚ ለይቲ ካብ ስራሕ እትው ኢለ ዝጸሓፍክዋ ደብዳቤ ዝሰደልኪ ዘለኹ። ትብረር ትንፈር ጎቦታት ስንጭሮት ሰጊራ ናባኺ ትብጻሕ። እዘን ቃላት እዚአን ትዝክርየን እንተ ደኣ ኾንኪ፣ ካብ ሳዋ ዝሰደልኪ ዝነበርኩ ደብዳቤ ዘሰንያ ዝነበራ ቃላት እየን። እዚ ቃላት እዚ ግን ሕጂ ክደግሞ ኣይክእልን። ባሕሪ ስለ ዝሰገርኩ፣ ንስንጭሮ ሓሊፉ ባሕሪ ተሳጊሩ ናባኺ ዝመጽእ ደብዳቤ ዝልእኸልኪ ዘለኹ። እዚ ዝሰደልኪ ቃላት ናፍቖት፣ ኣድናቖት ዝገልጽ እዩ። ኣብ ገለ ድማ ምምራር እንተ ደኣ ሓዊሰሉ ኣይትጽልእዮ ኢኺ። ውሽጠይ ክተንብብዮ ግን ክደልየኪ እየ። ነዛ ደብዳቤ እዚኣ ክጽሕፍ ትብዓት ከይረኸብኩ እንከለኹ፣ 100 ግዜ ኣብ ርእሰይ ጀሚረ ወዲአያ፣ ደምሲሰያ። ኣብ መወዳእታ ግን እቲ ጽፉፍ ዝበልክዎ ቃላት ናባኺ ጽሒፈ ክሰደልኪ እየ። ነቲ ሓሳባተይ ንምግላጽ ኮለል ዘብለኪ ድማ ተሓታቲ ከም ዘይኮንኩ ኣቐዲመ ይነግረኪ። ሓሳባተይ ኣብ ምግላጽ እንተሓሚቐ፣ እንታይ ከም ዝብል ስለ ዘይፈለጥኩ ዘይኮነስ፣ ሓቂ ምእማን ስለ ዝፈራሕኩ ምዃኑ እውን ተረድእለይ። እቲ ሓቂ ድማ ቀሊል እዩ። ኣብ ምቕባል እዩ ዘሎ እቲ መልሲ። ምሳኺ ኣብ ዝነበርኩሉ እዋን ዝሓሸ ሰብ እየ ነይረ። ካባኺ ቅድሚ ምኻደይ ምሳኺ ምህላወይ ትርጉሙ ኣይተረድኣንን ነይሩ። ሓይሊ ህይወት ገንዘብ መሲሉኒ ኣብ ርሕቐት ክረኽቦ እውን ተማጢጠ እየ። መስዋእቲ ንፍቕሪ ማለት ኣሽሓት ዶላራት ሒዝካ ናብ ሓዳርካ ምምጻእ ምዃኑ ተረድኣኒ። ካባኽን ካብ ደቀይን ርሒቐ ምህላወይ ክጻወር እንተኽኢለ ሓያል ምዃነይ ከረጋግጽ እዩ ዝነበረ ሓሳበይ። ግን ድማ ኣነ ክጻወር ኣይከኣልኩን ኣለኹ። ስለዚ ድኹም እየ። ኣብዚ ኣብ ስደት ግን ሓደ ነገር ተማሂረ ኣለኹ። ሰብኣይ በይኑ ክነብር ስለ ዝኽእል ሓያል ኣይኮነን። ወዲ ተባዕታይ ናብ ገዛ ሒዝዎ ዝምለስ ትሕዝቶ ስለ ዘለዎ እውን ሓያል ማለት ኣይኮነን። ምሳኺ ኣብ ዝነበርኩሉ እዋን ሃፍታም እየ ነይረ። ከምኡ ኮይኑ ዝስምዓኒ ነይሩ። ኩሉ ስለ ዝነበረና እየ መስለኒ ሙሉእ ሰብ እየ ነይረ። ብዛዕባ ብዙሕ ሓሳብ ተኻቲዕና፣ ንሽግርና ሓቢርና ፈቲሕና፣ ብዛዕባ ንኣሽቱ ነገራት ድማ እምበር ተላዚብና። ብርግጽ ኣብቲ ከይፈርሰና ንፈርሖ ዝነበርና ጽገና ዘድልዮ ገዛና ኢና ንነብር ነይርና። ግን ድማ ምሉእነት ነይርዎ። ኣነ ሰላም ነይሩኒ፣ ዕላማ ነይሩኒ፣ ኣብዛ ዓለም እውን ቦታ ነይሩኒ። ንግሆ ንግሆ መን ምዃነይ እናፈለጥኩ እየ ዝበራበር ነይረ። በዓል ቤትኪ ኣቦ ደቀይ ምዃነይ ይፈልጥ ነይረ። እቲ መንነት፣ እቲ ርእሰ ተኣማንነት ነይሩኒ። ኣንፈት ጅግና ኣቦ ዝሃበኒ ጸዋር እውን ነይረ። ዋላ ከበድቲ መዓልታት ትርጉም ከም ዘለዎም ዝፈልጥ ተባዕ ናብርኡ ኣቦ ነይረ። ሕጂ ኣብ ዘይትፈልጠኒ ክፍሊ እየ ዝበራበር ዘለኹ። ሰብኣይ ምዃነይ ዘይትፈልጥ፣ ንሶም ዝሃቡኒ ጽፍፍቲ ግን ድማ ጸላም መንደቕ ትውንን መቓብር ኮይና ትስምዓኒ ጸባብ ገዛ እየ ዝሓድር ዘለኹ። ገዛና፣ እታ ከማን ሓዳርና ዝወጻናላ ሓንቲ ክፍሊ ገዛና እየ ዝብለኪ ዘለኹ። ንዓይ ብዙሕ ትርጉም ነይርዋ። ካሊእ ይትረፍ፣ ስብእነተይ ትኣምነለይ በዓልቲ ቤተይ ሓቒፈ ይሓድር ከም ዝነበርኩ እውን ትርእየኒ ዝነበረት ቤት እያ። ኣብዚ ግን እቲ መናድቕ ኩሉ ባዶ እዩ። ስእሊ ደቀይ ኣለዎ፣ ግን ድማ ሃሳስ ይረኣየኒ። እቲ ስቕታ ከቢድ እዩ። ኣብ ክሽነ ቆጥቆጥ ዝብል ናይ ዝፈትዋ በዓልቲ ቤተይ ድምጺ የለን። ናበይ ደኣ ኬድካ፣ ናበይ ተንቀሳቒስካ ዝብል ቀጢን ድምጺ እውን የለን። ኣብቲ ኮረድዮ ዝጎዪ ንኣሽቱ እግሪ ደቀይ የለን። ኣብ ካልእ ክፍሊ ኮይኑ ስመይ ዝጽውዕ ቆልዓ የለን። ቀደም ብዛዕባ ዋጭዋጭታ ናይ ደቅና የማርር ነይረ። ሕጂ እቲ ስቕታ መቕጻዕቲ ኮይኑ ይስምዓኒ ኣሎ። ናይ ታሕሳስ ልደ ወድና ፈኲስ ጽፍዒት ኣብ ገጸይ ናፊቐዮ። ጓለይ ኣብ ፊተይ ኮይና በታ ንእሽተይ ርሳስ ጌራ ክትጽሕፍ ይስእላ። ማእከላይ ወደይ ኣብ ምድሪ ቤት ሓመድ ክሓፍስ ይናፍቖ። ስደት ከምቲ ሰባት ዝሓስብዎ ጥዑም ኣይኮነን። ሰንሰለት ስምዒት የለን። ዝረአ መናድቕ ፍቕሪ የለን። ኣብ ኩሉ ዝስዕበካ ግን ዘይረአ ርሕቀት ኣሎ። ርሕቀት ኩሉ ውድቀታት፣ ርሕቀት ሰላም ዘይጭበጥ መንፈሳዊ ረበሻን። ኣብ ስርሐይ ግዱስን ኣንበሳን እየ። ኣስራሕተይ የመስግኑኒ፣ መሳርሕተይ እውን ኣዝዩ ንፉዕ ይብሉኒ። ግድን ዝገብሮ እየ ዝገብር። ሰባት ህዱእ ኢሎም እዮም ዝገልጹኒ። ነቲ ዘይምሉእ ኮይኑ ዝስምዓኒ ክፋለይ ኣይርእይዎን እዮም። ስቕታይ ህድኣት እዩ ዝመስሎም። ውሽጠይ ግን ርቡሽ እዩ። ከመይ ገይረ ለይቲ ኣብ ወሰን ናይ ጸቢብ ዓራት ኮፍ ኢለ ምስ ዝኽርታተይ ክበኣስ ይሓድር ንሳቶም ኣይፈልጡን እዮም። ሞዛነይ ንዓናይ ስተ፣ ንዓናይ ዓንድር፣ ትቕይሮን ትልውጦን የለን። ሎሚ ኣስተማቕራ ይብሉኒ እዮም። ኣነ ግን ዘስተማቕሮ ሓድሽ ጥዑም የብለይን። ጥዑመይ ምሳኺ እዩ ዘሎ። እቲ ንሶም ንኔው በሎ ዝብሉኒ ዝኽርታተይ ንዓይ ዓቢ ዕቑባ እዩ። ንሱ እዩ በዓቲ ሰላመይ፣ ኪዳነይ። ደኺመ ገዛ ክመጽእ እንከለኹ ትጥምትኒ ዝነበርኪ ኣገባብ ይዝከረኒ። ብዙሕ ተዛሪብኪ ኣይትፈልጥን። ሓደ ሓደ ግዜ ኮሪኺ ብርጭቆ ማይ ጥራይ ኣቐብል ኣቢልክኒ ትኸዲ። ሓደ ሓደ ግዜ ግን ብዛዕባ መዓልትኺ ተማርሪ ነይርኪ። ሓደ ሓደ ግዜ ንካታዕ ነይርና። ዘይጠቅም ክንሱ ንኮራረ። ሰላም ከይተበሃሃልና ሒቖ ንሒቖ ተወሃሂብና ንድቅስ። ክትዕና ከይተረፈ ግን ኣብ ውሽጢ ውዑይ መንፈስ ነይርዎ። ሎሚ እውን ዝኽሪ ኮይኑ መዓልታዊ ድራረይ ኮይኑ ኣሎ። እቶም ዘይጭበጡ ኩራኺ እናዘከርኩ መንፈሰይ ይሕድስን ይስሕቕን እባ። ፍቕረይ፣ ኣብዚ ስምዒትካ ዝርዳእ ዋላ ሓደ ሰብ የለን። እቲ ህይወት ልሙድ እዩ። ትሰርሕ ጥራይ፣ ትትስእ፣ ትወፍር፣ ትምለስ፣ ትድቅስ፣ ሓደ ዓይነት ህይወት በቃ። ኣብዚ ምህላወይ ዝያዳ ዕዉት ክገብረኒ ኢለ እየ ሓሲበ። የግዳስ ክሳብ ክንደይ ደንቆሮ እየ ኪኖ ሰላም ገንዘብ ዝመረጽኩ ኢለ ድማ ንነብሰይ ኣዋሪደ ሓድራ። እቶም ደቅና ምስ ደቀሱ ብሓባር ኮፍ ኢልና ነዕልሎ ዝነበርና ምሸታት ትዝክርዮ ዶ? ሓደ ሓደ ግዜ ብዛዕባ ሕልሚ ንዛረብ ነይርና። ኣነ ፈታሒ ሕልሚ መሲለ ሃተፍ ዘብለኪ ዝነበርኩ ክዝክሮ ክርትም ኢለ ይስሕቕ። እቲ ሓደ መዓልቲ ላቺ ናይ ጫማይ ኣብ ሕልመይ ተፈቲሑ ምስ በልክኒ፣ ሮማይ ክንፋታሕ ኢና፣ እዚ ሕልሚ ከምኡ ዝፍታሕ ምስ በልኩኺ፣ ሓደ ወርሒ ሙሉእ ኣብ ነብስኺ ከይቀርብን ኣብቲ ዓራት ከይጽግዓክን ኣጊድክኒ። ኣብ መንጎ ናይታ ወርሒ ፈሊጥኪ ተኣፋፊ ኣካለይ ተንኪፍኪ፣ ኣብ መንጎ ምስ ረሰንኩ ትገድፍኒ ዝነበርኪ ዘኪረ፣ ሕጂ ኸይደ ሕነይ ክፈዲ እየ ይብል። ሓደ ሓደ ግዜ ፍጹም ዋላ ሓንቲ ኣይንዛረብን ዝነበርና። ስቕ ኢልና ንድቅስ። ኮሪና ዘይኮነስ ደኺምና። ኣነ ኣብ ስራሕ ሚነዋለ ውዒለ ድኽም ኢለ ይመጽእ። ንስኺ ድማ ደቀይ ክትኣሊ ድኻም ሜትኪ ትጸንሕኒ። ሽዑ ክልቴና በጥ ኢልና ንድቅስ። ንግሆ ተሲእኺ ግን ረሲዕናዮ ዝሓደርና ካልእ ጸወታ ተዘክርኒ። ሽዑ እቲ ህሞታት ተራይ ዝመስለኒ ነይሩ። ለካ ሎሚ ምሳይ ዘይነብር ናይ ሽዑ ጥዑም እዩ ድማ ይብል። ምስ ደቅና ክትካትዒ ክትባእሲ ናፊቐዮ ኣለኹ። ኣነ ክሃርሞም ኣይትደልይን፣ ንስኺ ግን ከም ኣድጊ ትቕጥቅጥዮም። ደቀይ ካልእ ሰብ ክቐጽዓለይ ኣይደልን እየ ትብልኒ። ኣነ ከም ጓና ድየ ተሓሲበ ኢለ ድማ ይኹርየልኪ። ንስኺ ግን መዝሚዝክኒ እንዲኺ፣ ከናፍረይ ነኺስኪ ተናዝዝኒ ነይርኪ ኪዳነይ። ሕጂ ይነብዕ ኣለኹ። ንብዓተይ ኮረር ይብል ኣሎ። ኣብዛ ትመጸኪ ዘላ ወረቐት ገለ ዝተረረ ወረቐት እንተ ደኣ ረኺብኪ ንብዓተይ ስለ ዝኾነ ብጥንቃቐ ሕዝዮ። ፍቕረይ፣ ምስ ስድራይ፣ ምስ ኣቦይ፣ ብፍላይ ድማ ምስታ ተራር ኣደይ ክትመሳሰሊ ትልስልስሉ ዝነበርኪ ኣገባብ ብናፍቖትን ኣድናቖትን ይዝክሮ። ንእሽቶ ወድና ናይ ኣባሓጎኡ ርእዩ ክዋሳእ ዝፍትነሉ ዝነበረ ኣገባብ ይናፍቖ። ጓልና እግሪ ክትተክል ከላ ግደፍያ ባዕላ ደው ትበል ክብለኪ እንከለኹ፣ ንስኺ ግን ነገር ወላዲት ኮይንኪ ከይትወድቕ ናብኣ እንዳጎየኺ ኬድኪ ትሓቑፍያን ትስዕምያን ዝነበርኪ ይናፍቖ። እዚ ቁንጣሮ ህይወት የጽልኣኒ ኣሎ በቃ። እቲ ሓሳብ ድማ ካብቲ ክገልጾ ዝኽእል ንላዕሊ ይጎድኣኒ ኣሎ። ዝኽርታተይ ከም እሾኽ ይወግኡኒ፣ ግን ድማ ብመቐረት ዝኽርታቶም ምቁር ቃንዛ ይቕንዝውኒ። ናይ ደቀይ ስእሊ ክትሰድለይ እንከለኺ ብንብዓት ይርእዮ። ብስእሊ ኣሕቲመ ድማ ሓቒፈዮም ይሓድር። ክሳብ ክንደይ ተቐይሮም ይገርመኒ። ጓለይ ቅድሚ ምድቃሳ ከም ቀደማ ብዛዕባይ ትሓትት ኣላ ዶ ኢለ ድማ እሓስብ። ተዘንትውሎም ዶ ከለኺ? ኩሉ ንገብሮ ዝነበርና ትነግርዮም ዶ ኣለኺ? ጀሪካን ክዳውንትን መግብን ገይረ ክሰዶም ከለኹ ካብ ኣቦኦም ካብቲ ኣዝዩ ዘፍቅሮም ወላዲኦም ይመጾም ከም ዘሎኸ ትነግርዮም ዶ? ኪዳነይ፣ ይፈርሕ ከይርስዑኒ። ጽባሕ ምስ መጻኹ ባባኹም መጺኡ ምስ በልክዮም ገንዘብ እምበር ፍቕሪ ኣበይ ረኺብና ዘስምዕ ሓደ ጋሻ መጺኡ ኣሎ ከይብሉኒ ይፈርሕ። ጓልና ትዓቢ ምሻላ ኣፍቃሪ ምስ ሓዘት ኣነ ፍቕሪ ናይ ኣቦ ኣይፈልጦን ኢላ ነፍቃሪኣ ከይተዘንትወሉ ፈሪሐ። ኣነስ ኣቦ ድየ ክበሃል እንዳበልኩ ይሳቐ። እዘን ሕቶታት ኣብ ኩሉ ቦታታት እየን ዝስዕባኒ። ኪዳነይ፣ ኣብዛ ግዜ እዚኣ ናይ ክልተ ሰብ ሓላፍነት ተሰኪምኪ ንደቀይ ተዕብይለይ ኣለኺ። ከምዛ ምሳይ ዘለኺ ንስእልኺ ምሽ ይሪኦ ኣለኹ፣ ሙሉእ መዓልቲ ድኽም ውዒልኪ ድኻምኪ ብዓይንኺ የንብበ ስለ ዘለኹ ድማ ሕቑፍ ኣቢለ ከም ዝሰዓምኩኺ ውሰድዮ። ሎሚ ብደብዳቤ ክሰደልኪ ዝመረጽኩ ድማ ደዊለ ከዕልለኪ ኣብ ዝፍትነሉ ግዜ ኔትወርክ ስለ ዝቖርጸኒ ስምዒተይ ክገልጽ ስለ ዝጽገም እየ። ብምሒር ስቕ ምባለይ እውን ኣፈይ ምዝራብ ክኣብየኒ ጀሚሩ እዩ። በቃ ስምዒተይ ብጽሑፍ ይሕሸኒ ኢለ ዝጽሕፈልኪ ዘለኹ። ትዝክሪ እንተኾንኪ ንስደት ክብገስ እንከለኹ ዝበለጸ ህይወት ክህልወና ሓሲበ እየ ተበጊሰ። ግን ኣይኮነን። ኣይ ንዓኺ ጥዒሙኪ እኹል ገንዘብ ሰዲደልኪ፣ ኣይ ንዓይ ጥዒሙኒ ደቀይን ሰበይተይን ሓቒፈ። ኩሉ ነገር ብላሽ ይኸውን ኣሎ። ምሳኺ ምህላወይ ኩሉ ትርጉም ዝመልኦ ከም ዝነበረ ግን ናይ ብሓቂ ትርድእለይ ትህልዊ ኢለ ይግምት። ኣነ ሎሚ ኣብ ሰሓቕ ድኻ፣ ብትርጉም ድኻ፣ ኣብቲ ናይ ገዛእ ርእሰይ መኣዲ ኮፍ ኢለ ዝረኽቦ ዝነበርኩ ሰላም ድማ ሓጎስ ዘይብሉ ድኻ እየ። ኣብዚ ዘለኽዎ ቦታ ፍሉይ ነገር የለን። ህንጻታት፣ ጎደናታት ጥራይ እዮም። ታሪኸይ ኣይፈልጦን እየ። በቃ ዜሮ እየ። ቃልስታተይ ኣይፈልጥን እየ። መጻወቲ ደናቁር ኮይነ ኣለኹ። እንኳዕ ኣይትርእይኒ። ክዘናጋዕ ደልየ ናብ ቲክቶክ እንተ ደኣ ከይደ ድማ ኣብኡ ዝጸንሑኒ ጸመማት መሊሶም እዮም ዘጨንቑኒ። በቃ ነቲ ዘለዎም ስትረስ ክሽፍኑ ናይ ኣምሰሉ ህይወት ክዳኖም ኣጸራርዮም ደርፊ ወሊዖም ስዕስዑ። ኣብ ሳልስቲ ድማ ገመድ ሒዞም ክሕነቑ ይብሉኻ። ኣብ ዓለም ከም ዘለዉ ክትክሕዶም ክሳብ ትደሊ ድንቁርና ዝተሰከሙ ሰባት ንህዝቢ ኣብ ላይፍ ወጺኦም ኣኪቦም ክጸርፍዎ ክትርኢ እንከለኻ ሽዑ ሞባይልካ ደርቢኻ ኣብ ዝኽርታትካ ሓንብስ መጸካ። ንዓይ ከምኡ እዩ ዝመጸኒ። እቶም ናትኪ ዝኽርታት ጥራይ ንዓይ ኩሉ ነገረይ እዮም። ብንእሽተይ ሞባይል እየ ዝናበር። ዓባይ ሞባይል ከማን ገዲፈያ እየ። ምኽንያቱ ዘድልየንን ዘየድልየንን እንዳምጸት ርእሰይ ክተጨንቐኒ ስለ ዘይደሊ። ድምጺ ሰሓቕ ደቀይ ናፊቐ ብእውነት። ሓደ እዋን ገዛ መናድቕ ጥራይ ኣይኮኑን መንፈስ ኣለዎም። ገዛና ዘለዎ ጽሩይ መንፈስ ክትናፍቖ ኢኻ ኢልክኒ ነይርኪ። ብርግጽ ናፊቐዮ። ናይ ገዛና መንፈስ ደስ እናበለኒ እየ ዝዝክሮ። ንግሆ ምጽእ ኢለ ገዛ ክኹሕኩሕ እሞ ምስ ደቀይ ተሓቒፍኪ ደቂስኪ ምሉእ ለይቲ ክተስተንፍስዮ ዝሓደርኪ እሞ ኣብቲ ገዛ ዝተዓጸወ ትንፋስ ሃንገፍ ኢሉ ክመጸኒ እሞ ንዕኡ ሸቲተ ናፍቖተይ ዘፍኮስኩ ይመስለኒ። ከምኡ ድማ ይምነ። ካባኺ ርሒቐ ምህላወይ ክሳብ ክንደይ ርእሰ ተኣማንነተይ ካብ ህላወኻ ኣርሒቑኒ ምህላዉ ተረድእለይ። ንስኺ ኣብ ጎነይ ምህላውኪ ውሕስነት እዩ ነይሩ። ድፍረተይ እዩ ነይሩ። ሕጂ ዋላ ንኣሽቱ ውሳነታት ክውስኖም ከፍርሑኒ ጀሚሮም። ርእይቶኺ ምሕታት ናፊቐ ፍቕረይ። ብዛዕባ መዓርፎ ነፈርቲ ይሓስብ። ብዛዕባ እተን ብጫ ታክሲ ናይ ኣስመራ ይናፍቕ። ብዛዕባ እተን ባሳት ከተማታት ገጠራትን ይሓስብ። ባልጃይ ክጠራነፍ ይፍትን። ሃጽ ኢለ ክመጸኪ ይፍትን። ግን ድማ ኣብዞም ጥሙዛት ተቓወምቲ ድማ ኣብ ስምዒት ኣትየ ሓደ ግዜ ሃተፍተፍ ኢለ ነይረ። ሕጂ እኮ ደሓነ እየ። መታን ክመጽእ ኢለ ህግደፍ ተቐይረ። ዋላ ይእሰሩኒ፣ ድላዮም ይግበሩኒ፣ ኣስመራ መጺአ ኣብ ሕቑፎኺ ክሽጎጥ እየ። ነዛ ደብዳቤ ዝጽሕፋ ዘለኹ ኣብ ጣዕሳ ክጥሕል ኢለ ኣይኮንኩን። መማረሪ ሰብኣይ ዋላ በልኒ እምበር ኣይግድሰንን እዩ። ሓቀኛ ስምዒተይ ድማ ኣብ ስእሊ ኣእምሮኺ ክህሉ ይደሊ እየ። ኣነ ክድውለልኪ እንከለኹ ብዘይካ ናትኪ ጸገማትን ናፍቖትክን ነጊርኪ ክሰደይ ትውድእለይ። ንዓይ ኣይትሰምዕንን ኢኺ። ጽቡቕ ዘሎ ኢልኪ ከይትሓስቢ መታን እቲ ሓቀኛ ህላወይ እዚ ሕጂ ዝሰደልኪ ዘለኹ እዩ። ኣብ ስደት እንታይ ተማሂርካ ኢልኪ እንተ ደኣ ሓቲትክኒ ድማ ህርፋን ገንዘብ ካብ ስድራ ቤት ከም ዘይዓቢ ተማሂረ ኣለኹ። ገንዘብ ንህላወ ክትክኦ ከም ዘይክእል እውን ፈሊጠ ኣለኹ። ክድምድመልኪ ኪዳነይ። ይሰርሕ ኣለኹ፣ እበልዕ እየ፣ እድቅስ እየ። ምሉእ ብምሉእ ብህይወት ዘለኹ ኮይኑ ግን ኣይስምዓንን እዩ። ብጌጋ ኣይትረድእኒ። ኣነ ኣይተሰበርኩን፣ ፈጺመ ኣይተሰዓርኩን። ኣነ ግን ተቐይረ እየ። ስደት ምትላለይ ኣሕዲጉኒ እዩ። ናይ ብሕሶት ምትላል ገዲፈ፣ እቲ ሓቀኛ ህላወይ ክነግረኪ እየ ዝደሊ። እቲ ሓደ እዋን ተራ ዝመስለኒ ዝነበረ ምፍልላይ ብሓቂ ከቢድ ምዃኑ ሎሚ ፈሊጠ እየ። ኣብዚ ሕጂ እዋን ምሳኺ ኮፍ ክብል እንተዝኽእል ነይረ፣ ብዛዕባ ገንዘብ ይኹን ብዛዕባ ናብራ ፈጺመ ኣይምተዛረብኩን። ኢድኪ ጥራይ ምሓዝኩኺ። ኣነ ምሰማዕኩኺ፣ ኣይምተዛረብኩን። መመስገንኩኺ። ውሳኔታተይ ዋላ ከቢድ ኣብ ዝነበረሉ እዋን ስለ ዝኣመንኩኺ እውን ምነገርኩኺ። ኣነ ኣብ ርሑቕ ከለኹ ደቀይ ብሓይልን ብሕያውነትን ስለ ዘዕበኽለይ እውን መመስገንኩኺ። ካብቲ ኣነ ዝተመነኽዎ ንላዕሊ ሓያል ምዃንኪ እውን ምነገርኩኺ። እዚ ምስ መጻእኹ ከም ዝገብሮ እውን ቃል ኣትወልኪ። ንወድና ሓቀኛ ህላወ ርሕቀት ኬድካ ገንዘብ ምእካብ ዘይኮነስ፣ ሓቀኛ ህላወ ኣብ ገዛኻ ምስ በዓልቲ ቤትካ ሰላም ምፍጣርን ንኸቢድን ቀሊልን ህይወትካ ምስዓርን ኢለ ምነገርክዎ። ንጓልና ድማ ኣቦኣ ፍሽኽታ ኣብ ልቡ ተሰኪሙ ዓመታት ከም ዝኸደ እሞ፣ ንሰላም ናብራ ንሳ ክትመሃር፣ ክትክደን፣ ክትበልዕ፣ ኩሉ ነገር ገዲፉ ሓቀኛ ፍቕሪ ከይሃበ ኣብ ርሑቕ ኮይኑ ይኣልያ ከም ዝነበረ ምነገርክዋ። ማዕረ ክንደይ ከም ዘፍቅራ እውን መርኣኽዋ። እሞ በሊ፣ ምስ ዝኽርታተይ ህይወት ክቕጽል እየ። ጽሑፈይ ግን ኣብዚ ክዛዝም እየ። ክብርቲ በዓልቲ ቤተይ፣ ኣብ መጻኢ እውን ስምዒተይ ትገልጽ ደብዳቤ ክሰደልኪ እየ። እዛ ደብዳቤ ድማ ምስ መጻኹ ብድምጸይ ከንብበልኪ ስለ ዝኾንኩ ኣብ ጽቡቕ ኣቕምጥያ ኢኺ። ምስቲ ናይ ሳዋ ደብዳቤታተይ ከይትሕውስዮ። ምኽንያቱ ሽዑ ኣነ ኣብ ጥቓኺ እየ ነይረ። ዋላ እቲ ኣብ ውግእ ኮይነ ዝጽሕፈልኪ ዝነበርኩ ደብዳቤ ምስ ሞትን ህይወትን እንዳተፋጢጠ ይንበር እምበር እቲ ዝቐለለ እዩ ነይሩ ንዓይ። እዛ ደብዳቤ እዚኣ ግን ካልእ ስምዒት ዘለዋ ብሕንቃቕ እተቐምጥ እያ ደብዳቤ ትኹን። ባይ በል ፍቕረይ። ክሳብ እንራኸብ ኣብ ዘለናዮ ሰላምን ጥዕናን ንኹላትና ይግበረልና ፍቕረይ። ክቡራት ሰማዕቲ፣ ናይ ሎሚ ኣዳልየልኩም ዝነበርኩ ደብዳቤ ፍቕሪ ኣብዚ ዛዚመ ኣለኹ። ኣብ ዝመጽእ ዘሎ ግዜ ካልእ ደብዳቤ ሒዘልኩም ክመጽእ እየ። ሒዘልኩም ክመጽእ እንተኾይነ ግን ነዚኣ ቪድዮ እዚኣ ድማ ሓደራኹም ሸር ግበርዋ። ሸር እንተዘይጌርኩማ ግን ዜና ውግእ፣ ወረ ውግእ ወይ ድማ ወረታት ሒዘልኩም ክመጽእ እየ። ብሩኽ ቅነ፣ ኣብ ዘለናዮ ሰላም ጥዕና።